ሰላም ጣና ሃበለይ ዝኸበርኩምን ዝኸበርክንን ኣሕዋትናን ኣሓትናን ኣብ መላእ ዓለም ትርከቡ ክብራትን ክብራንን ኣነ ተስፋ ሚካኤል ደስታ ይበሃል። ካብ ዓድዋ ኢትዮጵያ ሕጂ ዘለኹሉ ቦታ ኬንያ ናይሮቢ ማለት እዩ። ሎሚ መዓልቲ ሓደ ፅቡቅ ዝኾነ ተሞክሮ ግዜ ክህልወና እዩ ማለት እዩ። ከምቲ ኣብ መእተዊ ከምዝገለፅኩዎ ተስፋ ሚካኤል ደስታ ይበሃል። ተወሊደ ዝዓበኩሉ ቦታ ከተማ ዓድዋ ኮይኑ ፍሉይ ቦትኡ እንዳ ማርያም ኣብ ዝበሃል ማለት እዩ። ስለዚ ናብዚ ካምፓኒ ቅድሚ ምምሳይ ዝነበረኒ ባክግራውንድ ብመጀመርያ ክዛረብ ይደሊ ማለት እዩ። ካብ ብንእሰይ ወይ ከዓ ካብ ንእሽተየ ምስ ሓወይን ሓፍተይን ዓበየ ማለት እዩ። ከም ቦነዶም ኮይኑ ዝዓበየና ዓብዪ ሓውናይ ማለት እዩ ይትባረክ ይበሃል። ነዚ ማለት ካብ ቤተሰብ ዝውሃብ ፍቅሪ ሓልየት ካብ ተበግሱኡ ማለት ከም መንእሰይ መጠን ክዋፅኦ ዝግባእ ሓላፍነት ብመጀመርያ ንክዕብየና ሓላፍነት ምስ ወሰደ እቲ ዓብዪ ድሌት ዝነበረ ኣብ ትምህርቲ ነይሩ ማለት እዩ። ትምህርቲ ብጣዕሚ ዓብዪ ድሌት ነይርዎ፣ ኣነ ክመሃር ይደሊ ነይሩ። ስለዚ ብናሃቱ ድሌት እውን ኣይፈረሰን ትምህርቲ ክመሃር ክኢለ ማለት እዩ። ካብ ቀዳማይ እስካብ 12 ክፍሊ ንግስተ ሳባ ከተማ ዓድዋ ክመሃር ክኢለ ኣብኡ ኣብ መንጉ ትምህርቲ ጎና ጎኒ ንግዲ እውን ናሰራሕኹ ነረ ማለት ንግዲ ብለኩም ኣብ ትርፍ ሰዓት እየ ዝረክበሉ። በተለይ ኣብ ናይ ዕረፍቲ ግዜ ክረምቲ እዋናት ኢሉ እውን ብፈረቃ ኣብ ዝመሃረሉ ግዜታት ዝተፈላለዩ ሓገዛት ንክገብር ይለዓዓል ነረ። ንምንታይ ንሱ ኳስ ክሰርሕ ተሎ ዝተፈላለዩ ስራሕቲ ናሰርሐ በተለይ ኣብ ህንፃ ስራሕቲ ዝሰርሐ ንስ ኮንስትራክሽን። ስለዚ ንዓይ ክዕቢ ዘለዎ ንሓፍተይ እውን ክዕቢ ዘለዎ ሓላፍነት እንትዋፃእ ተሎ ኣነ ድማ ዝኾነ ማለት ከብርክት ደስ ይብለኒ ነይሩ ማለት እዩ። ካብ ብቁልዕነተይ ማለት እዩ ኦልሞስት ሻድሻይ ክፍሊ ሸዓይ ክፍሊ ናክቀተለኹ ማለት እዩ። ስለዚ ኣብትሻዊ ግዜ ብተኸታታሊ ዝነግረኒ ዝነበረ ተስፋ ሚካኤል ጠንኪርካ ኣብዚ ትምህርቲ ልጠፍ ክብለኒ እንተሎ ኣነ ሓደ ግዜ ዝሰማዕክዎ ነገር ተሃለወ ጠንኪረ ምስራሐይ ብስነስርዓት ምምሃራይ ኣብ ዝለዓለ ደረጃ ከብፅሐኒ ከም ዝኽእል ካብኡ ዝረክቦ ካብ ማሕበረሰብ እውን ዝንገረና ብኣብዝሓ ዝነበረ ንሱ እዩ ሞ ኣብቲ ሻዊ ሰዓት ጎበዝ ተምሃራይ ክኸውን ደስ ስለ ዝለነበረ ኣነ እውን ጎበዝ ተምሃራይ ንኸውን ዝያዳ ሰሪፅ ንክበሃል ይከኣል። ኣብቲ ሻዊ ሰዓት ካብ ክላስ ቀዳማይ ካልኣይ ናወፃኹ እስካብ 12 ክፍሊ ዘሎ ሓቂ ምዝራብ ሕይሽ ኣይሕፈርኩን ፅቡቅ ምንቅስቃስ ገይረ ካብኡ ናብ ደረጃ ዩኒቨርሲቲ ክሓልፍ ኢለ ኣብቲ ትርፊ ሰዓተይ ድማ ዝተፈላለዩ ንግዲ ይርኢ ነረ። ዝተፈላለዩ ዝነግዶም ስራሕትታት ነሮም ኣብነት ብቐላሉ ካብ ዝስርሑ ስራሕትታት ዝዘርቡ ስራሕቲ በተለይ ናይ ሃለቕቲ ኣቑሑታት ኢሉ እውን እንቋቑሖ ምዛር ዝተፈላለዩ ብቁልቲ ስራሕትታት ይሰርሕ ነረ። ብርግፅ ስራሕ ዘኽብር ምኳኑ ይርዳእኒ ነይሩ ካብ ዝንገረን ማሕበረሰበይ ማለት እዩ። ብርግፅ ንሱ ዝነበረ ድሌት ናይ ቤተሰበይ ዝነበረ ድሌት ብኣብዝሓ ርእተና ኣብ ትምህርቲ ስለዝኾነ ናብ ትምህርቲ ንኸዝንብል ብተደጋጋሚ ይንገረን ነይሩ። ስለዚ ናብ ደረጃ ዩኒቨርሲቲ ምሳተኩ 4 ዓመት ዝኸውን ደረጃ ዩኒቨርሲቲ ብኮምፒተር ሳይንስ ቢኤ ዲግሪ ኣፅኒዐ ልክዕ ክምረቕ ሓደ ዓመት ክቀርየና ግን ዝያዳ ዝነበረኒ ድሌት ኣብ ትምህርቲ ከም ዘሎ ኮይኑ ትምህርቲ ሓደ መንገዲ እዩ። ነገር ግን ዝሓሸ ስራሕ ምስራሕ ከምዘለኒ ይርዳአኒ ሞ ናብ ንግዲ ዝንባለይ ብጣዕሚ እቲ ብካብ ቁልዕነት ጀሚሩ ትምህርትና ተባት ጎና ጎኑ ዝሰርሐ ዝነበርኩ ንግዲ ዝያዳ ናሰረፀ ከይደብርእሰይ ንግዲ ዘይሰርሕ ዝብል ማለት እዩ። ስለዚ ሓደ ግዜ ክንምረቕ ከለና ኣብ ዩኒቨርሲቲ እንታይ ይብለና ናይ ዩኒቨርሲቲ መምህር ወይ ከዓ ናይቲ ዩኒቨርሲቲ ፕረዚዳንት ተምሃሮ ሎም ማዓንቲ ትምረቑ ተመረቕቲ ተምሃሮና ስራሕ ደለይቲ እንተይኮነ ስራሕ ፈጠርቲ ክትኾኑ ይግብአኩም ይብለና ሞ ስራሕ ፈጠርቲ ማለት ከመይ ስራሕቲ? ብርግፅ ብሚድያ ዝተፈላለዩ ደቀቅቲ ነናእሽተይን ስሞል ኤንድ ማይክሮ ፋይናንስ ዝበሃል ስራሕትታት ነይሮም። እዚኦም ብተደጋጋሚ ኣብ ሚድያ፣ ቴሌቭዥን፣ ሬድዮ ገ ይሰምዖም ፅቡቃት ከም ዝኾኑ ብሕብረት ኮይንካ ምስራሕ ከምዝከኣል ይንገር ነይሩ ይዝረብ ነይሩ። ስለዚ ቶሎ ዝመፀለይ ሓሳብ እንተሃለወ እንታይ እዩ ተመሪቐ ካብ ስራሕ ዝደሊ እስኪ ናይ ባዕለይ ስራሕ ክፈጥር እቲ ዝበሃል ዘሎ ኣፕላይ ክገብር ተግባራዊ ክገብር ይብል። ብርግፅ ወለንታዊ ዝኾነ ድሌት እዩ። ኣብቲ ሻዊ ሰዓት ዝተፈላለዩ ዕድላት መፅኦም መምህርነት ናይ ኮሌጅ፣ መምህርነት ናይ ሃይ ስኩል ኢሉ እውን ናይ ቲሓር ቴክኒክን ሓላፍን ቤት ፅሕፈት ናይ ኮምፒተር በዓል ሙያነት ነይሩ። ነገር ግን ኣነ ኣብኡ ድሌተይ ኣይነበረን ሓቂ ዘረባ
እቲ ፈተናታት ሓሊፈዮ ዓርሰይ ንክምዝን ነገር ግን ድሌተይ ኣብ ንግዲ ነበረ። ስለዚ ኣብቲ ሻው ሰዓት ካብ ኩሉ ፍሉይ ብዝብል ካብ መሓዙተይ ኣነ ኣብ ስራሕቲ ናይ ኮንስትራክሽን ደቀቕትና ንኣሽተይን ክሰማሮ ክኢለ ወይ ከዓ ክፅበት ክኢለ ኣብቲ ሻው ሰዓት ዕዳኒ ብርግፅ ብዙሓት ማሕበረሰብና ቤተሰብና ኣብቲ ሻው ሰዓት ንምንታይ ኣብ ዝተዋወቀ ናይ ስራሕ ዓዲ ዘይትሰርሕ ኣብ ተሽከርካሪ ወንበር ይሕሸካ ዶ ኣብ ባንኪ ምግልጋል ኣብ መምህርነት ምግልጋል ናይ ሕሽን ማዓርግ ይደሉ ቤተሰብና ኢሉ እውን ከምቲ ንፈልጦ ኣታዊ ክንደይ ናይ ዝኣክል እዩ ዝብል ዘተሓትት ነገር እዩ። ነገር ግን ኣነ ድሌተይ ዝነበረ ኣብ ናይ ለውጢ መንገዲ ናይ ንግዲ ክሰማሮ ወይ ከዓ ክፅንበር ድሌ ስለ ዝነበረኒ ኣብቲ ናይ ደቃትመናሽተይን ንከባቢ ሓደ ዓመት ዝኸውን ክሰርሕ ክኢለ ብርግፅ ካብ ደረጃ ትምህርቲ ናብ ታሕቲ ወሪድካ ኮንስትራክሽን ምግልጋል ኣብቲ ሻው ሰዓት ብሕሊና ይፍትን እዩ ግን ኣነ ምንም ኣይመሰለንን ብትክክል ሰሪሐ ክዕወት እየ ዝብል እምነት ነይሩኒ። ስለዚ ኣብቲ ስራሕቲ ናይ ኮንስትራክሽን ሓደ ዓመት ክሰርሕ ኢለ ብርግፅ ካብ ቢሮን ብርዕን ማለት ካብ ብርዕን ካብ ደፍተርን ናብ ኮንስትራክሽን ጉልበት ስራሕ ምእታዊ ማለት ካብ ናይ ሶፍትዌር ናብ ሃርድዌር ክንብል ንኽእል ኢና ብትረምዶ ናይ ሕዚ ማለት እዩ። ብርግፅ ፈተናታት ነይረዎ ነገር ግን ዘይተሓለለ ፃዕሪ ብምግባር እቲ ንሓደ ዓመት ፃኒሒት ክብዳህ ኣይከኣልኩን ከሽንፎ ክኢለ ብርግፅ ካብ መሓዝተይ ሻው ዝነበረ ኣታዊ 2,000-3,000 ቅርሺ ዝኽፈሉ ነበሩ። ኣነ ግን ኣብ ዓመት ናብ 30,000 ቅርሺ ዝኣክል ከጠራቅም ክኢለ ማለት እዩ። ብርግፅ ኣብቲ ሻው ሰዓት ነዚ ዓብይ ናይ ኩባንያና ቲያንስ ኢንተርናሽናል ካምፓኒ ክርከበሉ ምክንያት ዝኾነ ኣብቲ ሻው ሰዓት ልክዕ ምስ ወዳእኹት ናይ ደቀትናናሽተይ ናይ ምግብዳድ ኣከባቢ ብርግፅ ሓደ መሓዛይ ሚኬል ሃይለስላሴ ይበሃል። ነዚ ዕድል ዝሃበኒ ብጣዕሚ እየ ዘመስግኖ። ሚኬል ሃይለስላሴ ብተደጋጋሚ ይርአኒ ደቀትናናሽተይን ይሰርሕ ቋንቋ ትምህርቲ ቤት ኣይክልል ኣይፈልጥን ቋንቋ ትምህርቲ ቤት ኣቲ ኣይተመረቕኩን። ነገር ግን ድሌት ናይ ቋንቋ እንግሊሽ ምምሃር ዝተፈላለዩ ቋንቋታት እውን ምፅሓፍ ምንባብ ደስ ይብለኒ ነይሩ። ስለዚ ብድፍረት ኣብ ሓደ ትምህርቲ ቤት የምህር ስለ ዝነበርኩ ቋንቋ ትምህርቲ ቤት የርእየኒ ደቀትናናሽተይን ይሰርሕ ዝተፈላለዩ ዝዘሩ ኣቑሑታት እውን ብቐላሉ ይሰርሕ ምስራይ ዝብለካ ተስፋ ሚካኤል ሓደ ፅቡቅ ስራሕ ርኢ ኣለኹ ዓለምለኻዊ ኢንተርናሽናል እዩ ንምንታይ ዘይትሰርሕ ይብለኒ። ኦኬ ከመይ ዓይነት ስራሕ እዩ እንታይ የድልዮ ትምህርቲ ድዩ ዘድልዮ ልምዲ ድዩ ዘድልዮ ገለለ ሓትት ኣኖ ትምህርቲ ድሌት ይምበር ትምህርቲ ወይ ከዓ ልምዳ ኣየድልዮን እዩ። ብርግፅ ኣብቲ ሻው ሰዓት ዝኾነ ትምህርቲ ደረጃ ኣለኒ ብኤ ዲግሪ ኮምፒተር ሳይንስ ግን ካልእ ዓይነት ሴክተር ከይኸውን ዝብል ግምት ማለት እዩ። ስለዚ እዚ ስራሕ እዚ ምንም ድሌት እዩ ዘድልዮ ይብለኒ። እንታይ ይበሃል ኔትወርክ ማርኬቲንግ ቀጥታ ሸቐጥ ንግዲ ዝበሃል ኮይኑ ኣብዚ ዝተፀንበረ ዓብዪ ኩባንያ እዩ። ስለዚ ኦኬ ፅቡቅ እምበር ክሪኦ ብደንቢ ክሰርሐሉ ዝኽእል ተኮይኑ ገለፃ ይወስድ ሓበሬታ ይወሃበኒ ዓብዪ ካምፓኒ ምዃኑ ይርደአኒ ሞ ግን ዕብየት ኮንሰፕቱ በተለይ ናይ ዕዳጋ ኣሰራርሓ ከይዱ እቲ ናይ ጥዕና ፓርቱ ብቻ ኣብ ጥዕና ከምዚ ኣብ ጥዕና ዝነጥፍ ካምፓኒ ምዃንን ኢሉ እውን ኣታዊ ትረኽበሉ ምዃንን ይርዳአኒ። ሚኬል ሃይለስላሴ እዚ ነገር እዚ ምስ ሃበኒ የቕኒየለይ ቴንክ ዩ ሎ ካብ ንድሓር ሓደ ክተወርሒ ገለ ተጣፊና ነርና ብግልፂ ኣብ ክትትል ንብሎ ናይ ሕጂ ማለት እዩ። ኣብቲ ሻው ሰዓት ተኸታታሊ ፅሕፈለይ ቴክስት ይገብረለይ ዘመናዊ ዝበሃል ቴክኖሎጂ ምንሻው ገና እዩ ቅድሚ 5 ዓመት ማለት እዩ ነዚ ጉዳይ። ስለዚ ናብዚ ካምፓኒ ልክዕ መበልካላይ ብካሊእ ሰብ ክውስአለይ ከሎ ብትክክል ስራሕ እዚ ንዓይ እዩ ዝመፀ ማለት እዩ ብትክክል ክሪኦ ኣለኒ ይብል ንካልኣይ ግዜ ዝዕድል እዚ ይወሃበኒሎ ካሊእ ሰብ ይዛረበኒሎ። ስለዚ ኣብየሎ ኦፊስ ከመይ ገይረ ክሰርሕ ይኽእል ምስ መን ክሰርሕ ይኽእል ግልፂ ምስ ኮነናይ ብቐጥታ ይኸይድ ይምዝገብ ምንም ሕቶታት ተይሓተትኩ ብቅድሚኡ ስለዝተመለሰለይ እዚ ካምፓኒ ብሰስርዓት ምስራሕ ካብ ዝጅምር ኣብ ከባቢ 4 ዓመት ገይረኒኹ ማለት እዩ። ኣብዘን 4 ዓመት ውሽጢ ደስ ዝብሉ ግዜታት ተሕሊፈየ ዝተፈላለዩ ኣጋጣሚታት እውን ኣለው። ልክዕ ኣብቲ ናይ መጀመርያ መፈለምታ 3 ወርሒ ብትርፊ ሰዓት እየ ሰሪሐ ዮ ቢዝነስ ኣብ ከተማ ኣክሱም እየ ጀሚረ ዮ ማለት እዩ። ስለዚ ከተማ ኣክሱም ክጅምር ከለኹ ዝተፈላለየ ሰብ ዝተፈላለየ ኣመለካክታ ነይሩዎ። ገሊኡ ፅቡቅ በርትዕ ዓጆካ ቀፅለሉ ዝብል ኣሎ ብዝተወሰነ መልክዑ ገሊኡ ከዓ መሓዝተይ ኮይኖም ቤተሰብ ኮይኖም እዋ ከመይ ዓይነት ስራሕ እዩ እንታይ የጥበካ ኣብ ተሽከርካሪ ወንበር ዘይትዝሰርሕ ወይ ከዓ ባንኪ ዘይትሰርሕ መብራህታይ ዘይትሰርሕ መምህርነት ዘይትሰርሕ ዝብሉ ነይሮምኖ ኣነ ዘድልየኒ ፈጣሪ ብዝሃበኒ ፀጋ ተጠቂመ ዝተፈላለዩ ስራሕቲ ክሰርሕ ይኽእል እየ እዚ ንግዲ እዩ ደስ ዝብለኒ እቲ ንግዲ ፈትየ እየ ፅቡቅ ዝኾነ ዓለምለኻዊ ንግዲ እዩ ኢለ እናቐፀልኩ 2-3 ሰባት ኣብ ናይ መባእታት 3 ወርሒ ብሳይ ክፅበር ክኢሎም
ካብኡ ናብ ከተማ ኣዲስ ኣበባ ርእሰ ከተማ የምርሕ። ንለውጢ ዘለን ድሌት ንኣንበር ኣብ ኣዲስ ኣበባ ዝተመቻቸወ ወይ ከዓ ዓራት ካብ ዓራት ወይም ድማ ብዕንበባ ዝተነፀፈ ነገር ዝተጎዝጎዘ ነገር ኣይነበረን። ብርግፅ ድፍረት ፈጢሩ ናይ እዚ ቢዝነስ ዓለምለኻዊ እዩ። ኣብ ዝተፈላለዩ ዓድታት ክሰርሐ ተኽኢለ ኣብ ርእሲ ከተማ ድማ ብዝያዳ ዝሰርሐ ምህላው ይሰምዕ። ብቪድዮታት እውን እዩ ሕጂ ብኣካል ዝሪኦም ዓለምለኻዊ ሰልጠንቲ ሃገራዊ ሰልጠንቲ ዝኾኑ ንበዓል ነፃነት ንበዓል ሜሮን ኢሉ እውን ብዙሓት ንበዓል ኣብ ዝተፈላለዩ ዓድታት ዘለዉ ንበዓል ኣዲሱ ዝኣመሰሉ ብዙሕ ውፅኢታት ዘምፅ ዘለዉ ኣሕዋትና ናሓትና ንበዓል ኤፍሬም ትግርኛ ተዛረብቲ ብኢንፎርሜሽናት ብዙሓት ሰባት ይሰርሑ ምህላዎም ይሰምዕ ነይረ። ስለዚ ናብ ኣዲስ ኣበባ ምሰምራሕኹ ኣብቲ ሻዊ ሰዓት ኣዲስ ኣበባ ኣይፈልጦን፣ ነገር ግን ክሰርሕ ከም ዝኽእል ይተኣማመን። ኣብቲ ካምፓኒ ዘለሉ ንእስ ቅርጫፋት ናኸልኩ ይግልገል እናቐፀልኩ እናበርታዕኹ ብምኻደ ኣብ ናይ መባእታ ናይ ፃኒሒት ኣዲስ ኣበባ ካብ ሳልሳይ ናብ ራብዓይ ሓሊፈ ራብዓይ ደረጃ ካብኡ ናብ ሓምሻይ ደረጃ ዝብል ይበፅሕ። ኣብቲ ሻዊ ግዜ ብተፈላለየ ግዜ ዘጋጥሙ ዝነበሩ ኣጋጣሚታት እዩ ሓደ ብዝተፈላለየ ግዜ ኣብ ዝተፈላለየ ፃኒሒት ብምንማረይ ምስቲ ከባቢ ቶፖግራፊ ወይ ከዓ ምስቲ ከባቢ ምልማድ ዝተወሰነ ግዜ ወሲዱለይ ነይሩ። ካብኡ ብፋይናንስ ደረጃ እውን ኣብቲ ሻዊ ሰዓት ብእግሪ ምኻድ ኣሎ። ዝተፈላለየ ታክሲ ክፅበለኒ ከም ማሕበረሰበይ ተዳፊኢ ክሰርሕ ኣለኒ ግድልየት ኣለኒ ተስፋይ ቆርፅ ነዊሕ ዝኾነ መንገድታት ዋላ በእግረይ እውን ይኸዶም ይሽንድሖም ንምንታይ ክልወጥ ስለዝደሊ ማለት እዩ። ዝተፈላለዩ ሰባት የጋጥሙ ንገሊኦም ቀፅለሉ በርትዕ ብጣዕሚ ሓሪፍ እዩ ሓቢርና ክንሰርሕ ኢና ይሉ ገሊኦም ከዓ ዝተፈላለዩ ምክንያት ክገብሩ ይኽእሉ። ኣብቲ ሻዊ ሰዓት እቲ ካምፓኒ ካብ ዝተፈላለዩ ወፃእ ማለት ካብ ሃይማኖት ወይ ካብ ፖለቲካ ወፃኢ ምኳኑ ስለዝተረዳኹ ኣነ ብሙሉእ መንፈስን ብሙሉእ እምነትን ይሰርሕ ቀፂለ ማለት እዩ እስከዓ ዝሕጂ ሰዓት። ስለዚ ኣብቲ ሻዊ ሰዓት ውፅኢታዊ ናኾንኩ ብምኻደ ኣብ መንጎ ዘምፃናዮ ሓሳብ ማለት እውን ብዝተፈጠረ ኣጋጣሚ ብሽዑ ናይ ዶላር ሸርፍታት ፀገም እውን ስለዝነበረ ብሃገር ደረጃ እቲ ካምፓኒ ዝተወሰነ ግዜ ይፅናሕ ገለ ክበሃል ከሎ ኣነ ኖ ኣነ ኣብዚ ተመሊሰ ናብ መምህርነት ወይ ከዓ ናብ ካልኦት ስራሕቲ ኮምፒተር በዓል ሙያነት ኣይምለስን። ኣነ ዓለምለኻዊ ኔትወርከር እየ ዓለምለኻዊ ናይ ስራሕ ዓይነት እዩ ተባሂሉኒ ዝዕድል እዚ ብደንቢ ከሳልጦ ክኽእል ኣለኒ ሽቱ ክቕዖ ክኽእል ኣለኒ ብምባል ናብ ናይሮቢ ኬንያ ከምርሕ ክኢለ ኣብቲ ሻዊ ሰዓት ገንዘብ ይብለ ካብ ዝገርመኩም ንኬንያ ዝመፀሉ ቅርሺ የለን፣ ነገር ግን ካብ መሓዝተ እዩ ዝረኸብክዎ ልቓሕ ንግዚኡ ተለኪሐ ካብ ክመልሶ ዝኽእል ይሓትት እዚ ከዓ ከምዝሓተትና እዩ ዝምለሰልና። ድሌት ስለዝነበረኒ ብዙሓት ሰባት ቅርሽና ኣለዎም ክንቀሳቀሶ ይኽኣሉ ብዙሓት ሰባት ኣብቲ ሻዊ ሰዓት ንሱዳን ንዱባይ ንዓዲ ህንዲ ንኬንያ ዝኸዱ ሰባት ይሰምዕ ነይረ። ስለዚ ምስ መሓዛይ ዝኾነ ብጣዕሚ ዘኽብሮን ኣሰልጣን እየ ግርማይ ሙሉጌታ ሓቢርና ንናይሮቢ ክነምርሕ ኽኢልና ኣብቲ ሻዊ ሰዓት ውሕዳት ሰባት ናብ ዝተፈላለዩ ከባብታት ኣምርሕና ኣብዚ ሕጂ ሰዓት ብዙሓት ሰባት ኔትወርክና ዘርጊሕና ክንሰርሕ ንዝኽኣልና ደረጃ ሲና ኒና። ኣብዚ ሕጂ ሰዓት ድሕሪ ናይ ክልተ ዓመት ፃኒሒት ኣብ ናይሮቢ ኣብ ኩባንያና ኣብ ቀረባ ግዜ ናይ ሻምናይ ኮኸብ ክኸውን እየ ሻምናይ ደረጃ ማለት 100,000 ነጥቢ ድሕር ዳኣ ተሸይጡ እቲ ካምፓኒ ናይ ሻምናይ ኮኸብ ይብለና ኦሮማይ ትሽያጥ ፈፂመ ኣለኹ ቀረባ ሻውዓይ ደረጃ ዝበፅሕ ሓውና ኣሎ ንሱ እውን ብምፅ እምባር ናብ ሻምናይ ደረጃ ክኸውን እየ ኢሉ እውን ናይ ለንደን ፕሮሞሽን ለንደን ጉዕዞ ዕድል ህብና ዮ እቲ ካምፓኒ እሱ ክሳካዕ ክኢል ኣለኹ ፈጣሪ ምስጋና ይብፅሓይ ኢሉ እውን ምሳይ ዝሰርሑ ሰባት ከምስግኖም ይደሊ ውፅኢታዊ ንክንከውን ሓቢርና ስለዝገበሩ ተግባራት። በዚ ኣጋጣሚ ብጣዕሚ ዝገርሙ ስራሕትታት ኣብ ዝተፈላለዩ ዓድታት ትግርኛ ተዛረብቲ ኣብ ጉጅለይ ይርከቡ ጉጅለና ጉጅለ ኣንበሳ ቲም ወይ ከዓ ኣንበሳ ጉጅለ ኣብ መላእ ዓለም ኣብዚ ሕዚ ሰዓት ኣብ እስራኤል ኣብ ኣውሮጳ ሃገራት ኣብ ኣፍሪካ ኣብ ውድሕራት መንግስታት ዓረብ እናሰርሕና ንርከብ ልዕሊ 18 ዓድታት ኔትወርከ ይሰርሕ። ብርግፅ ናብቲ ዓድታት ስለዝኽድከ ይኮነን ኣብ ናይሮቢ ኣለኹ ግን ትስራሕ ዓለምለካዊ ስለዝኾነ ከምዚ ክንሰርሕ ገይርና ኣሎ። በዓል ሰለስተ ኣካውንት ብሰለስተ ኣካውንት ኣታው ኣለ ነብዚ ሕጂ ሰዓት ኣምላኽ ንመስገን ፅቡቅ ኣታውታት እናረኸብኩ 5,000 1,500 ዝረኽበሎ መንገድታት ፕላን እናገበርኩ 2,000 ዶላር 3,000 ዶላር በቲ ካምፓኒና ዘቐመጦ ማርኬቲንግ ፕላን ውፅኢታዊ ንክኸውን እናሰራሕኹ ይርከብ እዚ ሕጂ ሰዓት ማለት እዩ። ብኣይ ምክንያት ናይ መኪና ተሸላሚ ዝኾነ ጀግና ሓውና ኣሎ ገብረ መድህን ይበሃል ካብ እስራኤል ብጣዕሚ ሕጉስ እየ ሕሲ ናይ መኪና ተሸላሚ እዩ እንዲያምን ብክልተ ኣካውንት ክሽለሚ ኢልና ንግምት ኣብ ቀረባ ግዜ ኣፍልጦ ክወሃበ እዩ ማለት እዩ ሻብ ናይ ክኸወዲ ኣሎ።
بتوصل دمان يعني لندن بروموشن عدل بلطع كان تسافر عيو بتمسا سالي حدا ما حزو داوي زبال ومتسافر علو سلازي حبيرنا نلوت لنا از كامبان زي دس لك حبير كاب مسرح حبير كات لوت لو بيزنس يو مالتيو سلازي نسخاتكمون مز كامبان زي بمسرح وسيتاون عوت المغان تغليو برغس اسكا از درجه زي خلاص زخالكو يكاليو بغس على النت بصنعات بتبعت كسرحو بمخاله نابز درجه زي كبس قيل له نسخاتكم هون كتقولوهم تقولوا تماما ثلاث درجات كذكركم صنعات تغتات على النت الون تجوار زيوم حبيرهم زغاديوم مو برتو عجهم تسمع ميكايل دستاي كامبر افريكا هاجر كينيا شواعي كوبن ناي بعد ثلاث اكونت تريبل جولدن الون ناي لندن بروموشن از سحاهو ثانك يو لكم يدي ابو استفاد علي بايت بكره زين راحينا يغني الله.